ዘሐጉስ ብስራት ንመንእሰያትን ስድራ ቤትን ተቐማጦሽ ወደን ከምኡን ከባቢዓን 2009 11 ከምኡውን 2012 ንዝተወልዱ መንእሰያት ናይ መጽሓፍ ቅዱስ ፍልጠት ውድድር ኣዳሊና ኣሎና። ቀዳማይ ዝወፀ ድማ ናይ 10,000 ክሮነር ሽልማት ኣለዎ። እቲ ዘሐጉስ ነገር እዚ ውድድር እዚ ካብ 2 መጽሓፍቲ ጥራይ ዝተዳለወ ምዃኑ እዩ። ወንጌል ዮሐንስን መልእኽቲ ጳውሎስ ንሰብ ሮሜን። እንገብረሉ ከተማ ዮንሾፒንግ ኮይኑ እንገብረሉ ዕለት ድማ 18-19 ወርሒ 7 2026 እዩ። እተን ዘለዋና ቦታ ውሱናት ስለ ዝኾና እምበኣር ወለዲ ደቅኹም ቀልጢፎም ክምዝገቡ ሓግዝዎም ኢኹም። ብድሓን ምፁ።